ودي خوينو نقول زتحسمو ودي كابتن بزحات تحدا أني أمو خاسي بعلو قريو بعلو زقفع تأمراوي ود تبعتي بمجمريا سمي ويليام يزبال سمي بتعم يزفتو حدا سبات بزلوهم نجر بهفتو من تمكحو أنا غا بشمي يزمكح لمن يزمكحلو نبعلي ونيفلطو بحافشاقن نشمي بتعم يزفتو بفلايكا سبات دك أنستيو ويلي إن بلان تسوعني تشمي زيادة يفتو أنا أبي وتي بزحجن كزيفتو بنتعنت كنبر زدل السبي كل جزي بسرحي كرميا هبة كل من قصاصاتي لحر سرحي جيري قواس أبي وتي استقال النمتر حقوس كوين نخنبر يزسعر بزحتو جزي خا يستخا علي حقوس نمخان مخنياتاتي خون كنز السبب أنا بعليه نبت حقوسي زخيد زلوا خيده حقوسي ونينا حقوسي خول زبزح جزي في الشخشخ إلى الناس حق يزرع بزح سوون دما في الشخ طاير يوم كل نجر تمالي اللي زنبر منم زي يقول لني مسلمي أنا جن كم إخوانكم أبي وتي زحت زقول لن نجرات اللو نعم ندحريت قادي في دما في الشخ تازم مرز بعوي يوجن نحجوس من كليو جنزو وهفتي كونني لسلزة أمن محجوس كل نجر كمال اللي عايز بينه راح زرخب قوة نيشتي قطعمي بمحجوس زعبي سجمي يشوف فننا بركم بر أبي وتي سخان عينت سجم تجات مني كابس زشفن أبسحاق أنت زشفن يزمرز كل نجر وشتي عقوي رب محس بدقي حجوس كوين آخر رأي مرز مانم يكون مانم سب ولتين سجمين كفل طيد اللنيه مغنياتون كأ أبزح زلنا اللجزي زمن سب سلزي اللي نعلم سب أمينكا سجم كات أنت تنقره بتسجم كغير بمتاويو كالي سجم زوس خلق بز نجري زخاء سجمين قدعتين نوشتي جيره سحاقي مرز أنا حنتي زنبرتني لو عليون كجر فازدل نجر مستع كوابي سب سلزي بزح وزحت إجزين بعلي أمستع زحابو كبصرح خواب عصرت حد ساعات نتوت جزاتي نيشتي بمعرف أما شيء نام دامستوزه ستي يمش سنجر معلتا وصرحيو ناقدني مشت النواس أخذ السد إذن زقبر له مخنياتون دما حقوسين نتعنتين أبتمسته سلزرخ بييني أنا بيني إيه زنبر كولدي كوزف الله بركز ولا عمتات يوم حليفو مس ولدي زح حقوسين برهن ولدي انتبزح بتعم مخررت بمخانم معلتي أتخا وسخنا وليم زقاط زورني بزخا أنا حقوسي يكون كنيا كم عدل كوينون صراحة يركبوا أبي إسرع عمتي كولدي تفلي جزايت خاري من برجم كولدي مستفلخو بستوس سنة ملكعو كابز نبرني جنكات تجلاجي له الدحنكم بسرحي أقوى الناس راح خد ماني هو تيمر أبي وتي أنت جزء نايف غير هو تحليف مساون نعسري كفلتها مهارين نهال لخوياني أنت ملكاتي بمهرتي طعمي يفكر أمه كسبقص كغرباب مقبر صبق محزنة فترنا متشم وانا يكون ركب محزنة اللنديز جمر أنا أقول الزوال أبزحت أروان صبق محزنة فتيرة صبق تقرار أبزر ليتو كل جزء أو قلنا أيزول وزحت نجارات كأ بشما قبر كله نحد حد زجبرن لا نجار نسا كمعلتات تخسر نيرة أنا أقول نذ نجار مسترداه فأراوي حتى يقرب كله نسا مجمر ياون زفكرة النمسيل النوالان تنبرة تحر كم زنجرة النجر وعلتها كبيدوا نفقرها حتى كم استقبلت نجرة مجمر فقرها حتى مسقروا كل مستقبلته تعميه تحقق سنير نعم مجمر فقري أي كسر كوان الشبلة النيلانير بصمعتنا تسمع أن تسنح بزحوان كي وسدنا بناتا سنكي تفلالن يتسقمون نسا زي فكرة النب من باراي سلا زي فكرة النخا فقراوي هوتنا كسمري كأن دحرزا جزيزيا أو هوتي مسمانم قالن ستيتي كفقرن فقر خمسرتن كم زي بالله دم هوتي ون نودي عركي بالله أفكاري بالله كوينة ينبر كم تزول كو إنا قبر كون كا هوتي كسمر يسعر نبركو دحرزو خنا جزي تي نيم ستايل مدي كسل أن نجمر أمه نخجر فخم كور جمركو حد معلتي إنه أخوي ستي زبزح معلتها
ኣብ ገዛይ እናምጻኹ ዝተወሰነ ይሰቲ ነበርኩ ከምዚኣ እናገበርኩ ምስታይ ይቕንስ ነይረ ኣብዚ ግዜ መስተ ንምቁራጽ ኣብ ዝሓስበሉ ሰዓት አንደበት ሓደ መዓልቲ ካብ ስርሐይ እወክን እናገበርኩ ናብ ገዛይ እናኸድኩ እናሃለኹ ሓንቲ ምልክዕቲ ጓል ሄዋን ብቕድመይ ክትመጽእ ረኣኽዋ ጽባቐኣ ብጣዕሚ ይማሪኽ ኣሎ ኣከዳድናኣ ኣከያይድኣ ፀጉራ ኮታስ ኩሉ ነገራ ብሓደ ግዜ ሰሓበን ብርሑቕ ደሚቓ ዝተረኣየትን ጎርዞ እናቐርበት ብዝኸደት ቁፅሪ መልክዓ እናጎልህን እናፀበቐት ትመጽእ ኣብ ጥቃይም ትትበጽሕ ብድፍረት ኣብ ቅድሚያ ጠጠው በልኩሞ መቸም ዓርሰ እምነት ዝበሃል ነገር ንስኽፋነይ ዓብሊልዎ እንድዩ ብድፍረት ኣብ ቅድሚያ ጠጠው ኢለ ኢደይ ዘርጋሕኩላ ንሳ እውን ንዝተዘርገሐ ኢደይ ጨቢታ ሰላም በለትኒ ካብ ኩሉ ብዙሕ ዘይምኽባዳ ፈተኽዎ ድማ ዊልያም ኢለ ስመይ ነገርክዋ ሳቤላ ይበሃል ኢላ ስማ ነገረትኒ ስማ ብጣዕሚ ተመችኒ መተኣታተው ክኾነኒ እውን ስማ ጽቡቕ ከም ዝኾነ ገለጽኩላ እሞ ኣመስገነትኒ ጠጠው ኢልና ንእሽተይ ምስ ኣዋጋዕና ሞባይል የውፅአ ናብ ስልካ ኣተኹሞ ቁፅሪ ስልካ ንኽትነግረኒ ሓተትክዎ ንሳ እውን ንእሽተይ ምስ ኣማተአት ቁፅሪ ስልካ ፀሓፈትለ ብቕልጡፍ ሴቭ ገይረ ድማ ተሰናበትክዋ ኣብ መንገደይ ድማ ንዓኣ ምርካበይ ብጣዕሚ ሕጎሰኒ ከም ሸዓ መዓልቲ ተሓጎስኩ ሕጉስ ኮይነ ከዓ ናብ ገዛይ ኣተኹሞ ድሕሪት መዓልቲ ንኻልእ መዓልቲ ደወልኩላ ጽቡቕ ከዓ ኣዋጋዕናን ኣዕለላን ብስልኪ እንተዋጋዓ ከዓ ድምፃ ከም ገለ ዓይነት ብጣዕሚ ተመቸወኒ በቃ ብኩሉ ነገራ ሰሓቢትን ደስ በሃሊትን ጎርዞ ገይረ ወሰድክዋ ገና ውሽጣ ከየጽናዕኹ ብዛዕባ ህይወታን ገዛን ከይፈለጥኩ ክረኽባ ተሃንጥኹ መዓልቲ ቆሪፅና ሓደ ምሸት ብሓደ ተራኸብና ምሸት እንራኸብ ኢለያ ምንም ከይበለት እሺ ምስ በለትኒ ወይ ቤና ክትነብር ኣለዋ ወይ ከዓ ዝቆፃፀራ የለን ክብል ሓሰብኩ ናብቲ ናይ ቆፀሮ ቦታ ኣነ ቀዲመያ ጸናሕኩ ሰዓት ኣኺሉ ንሳን ትትመጽእ ካብ ርሑቕ ኣብ ዓይኒ ኣትወት ዝተኸደነቶ ክዳን ብጣዕሚ ንዓይኒ ዝስሕብ ዓይነት ኣለባብሳ እዩ ነይሩ ቀስና በለት ናባይን ትትመጽእ ኣብ ጥቃይ ክሳብ ኮፍ ትብል ሃፀጽኩ ናይ መጀመርያ ቆፀረና ብጣዕሚ ደስ በሃልን ክልቴና ዝተሓጎስናሉ መዓልትኒ ነይሩ ብዛዕባ ናይ ባዕልና ብዛዕባ ህይወትና ከዓ ዕለልና ጽቡቕ ተላለና ንሳ ከምዚ ነገረትኒ ህይወታ በይናያ ትመርሕ ማለት ከምዚ ከማይ ተኻራያ ትነብር ስራሕ ከም ዘይብልናን ህይወታ ኣብ ደገ ኮይኑ ገንዘብ ዝሰደላ ሰብ ከም ዘለዋ ነረዳእትኒ ኣነ እውን ኣሕፅር ኣቢለ ብዛዕባይ ገሊአ ሓቂ ገሊኡ ከዓ ሓስየ ዘርዘርኩላ ኣብ ሓደ መዓልቲ ውሽጢ ጽቡቕ ቅርርብ ፈጢርና ከዓ ደስ ዝብል እናተናፋቕ ዝኾነ ግዜ ሕሊፍና ተፈላለና ብድሕርታ መዓልቲ ንሳ እውን ፍትሕ ማለት ትፈታ ዓይነት ጓል ስለ ዝነበረት እናተደዋወልና ብሓደ ስቲነ ምሽ እንትንሰቲ ዓቐነይ ነበረ ንሳ እውን ብርክት ዝበለ ገንዘብ ይለኣኻ ስለ ዝነበረ ክሳብ እንሰክሪና ሰቲና ንኣቱ ሓደ እዋን ሰኺራ ብዛዕባ እቲ ገንዘብ ዝሰደላ ወዲ ነገረትኒ እቲ ወዲ ኣፍቃሪኣ ከም ዝኾነን ተመርዒኡ ንክወስዳ ኣብ ፕሮሰስ ከም ዘሎን ነገረትኒ እዚ ምስ ሰማዕኹ ቂርዋላ ኢልን እንተነበረ ድሓር ግን ኩሉ ነገር ገዲፈ ከም ቀደመ ይቐርባ ቀረርብና ካብ ምሕዝነት ውፅእ ዝበለ ዓይነት እዩ ነይሩ እንታይ ከም ዝነበረ ርክብና ንዓና እውን ግልፂ ዋላ እንኳ ኣይነበረ መዓልቲ ግን ብሓደ ስቲኢና ንምሽ ኣብዚ ብሓደ እንትንሰቲ ከም ምሕዝነት ዘይኮነስ ልክዕ ከም ፍቑራት ተሓቒፍና እዩ ምስ ሰተና እውን ከዓ ሓቒፈ ናብ ገዛ የብፅሓ እሞ ኣነ ድማ ናብ ገዛ ይኸድ ነበርኩ ብደንቢ እናተቐራረብና ምስ ከድና ግን ኣነ ንዓ ኣፋነየ ንገዛይ ምምላስ ኣቋረፅኩ ምክንያቱ እውን ከዓ ኣብኡ ኣብ ገዛ ምስኣ ይሓድር ስለ ዝነበርክ እዩ ስቲንቲ ንምሺ ስኽራን ዝበሃል ነገር እናዓብለልና ኣብ ገዛ ብሓደ ንሓድር ንሳ ከዓ ብሓደ ምሕዳርና ምስ ጀመርና ካብ ቀደማ ብዝበለፀ ክትቀርበኒ ትጅምር ካባይ ክትፍለይ ትደልን በብሰዓት እናደወለት ተዋጋዕኒ በዙ ከዓ ኩሉ ተግባራታ ከም ዘፍቀረትኒ ተረዳእኹ ናተይ ነገር ፍቕሪ ነበረን ብተለምዶ ዓይናዊ ፍቕሪ እናበልና ንፅውዖ እዩ ነይሩ እዚ ማለት ንሳቤላ ኣይፍቅራን ነይረ ግን ከዓ ደስ ስለ ትብለኒ ምስኣ ይሓድር ምስኣ ጽቡቕ ግዜ ይሕልፍ ነይረ ንሳ ግን ካብዚ ብተፃራሪ ኮይና ብጣዕሚ ኣፍቀረትኒ እሞ እዚ ስምዒታ ከዓ ብዝተራኸብና ቁፅሪ እያ ትገልፀለይ ዝነበረት ኣነ ዝተወለድኩሉ ኣብ ኤርትራ እዩ ምስ ዓበኹ ከዓ ናብ ኣዲስ ኣበባ መፅየ ምንባር ጀመርኩ ሳቤላ እውን ደቃ ከምዚ ከማይ ኤርትራዊት ኮይና ኣብ ኣዲስ ኣበባ ትነብር ሰብ እያ በዚ ነገራ ከዓ ካሊእ ዝትፈተኹላ ጎኒ እዩ ነይሩ ንሳ እናፍቀረትኒ ኣነ እናተፈቐርኩ ጽቡቕ ቀፀልና ብከምዚ ትንቅፅልን ኣብ መንጎ እታ ኣፍቃሪያ ናብ ኣዲስ ኣበባ ይመፅእ ንሱ ምስ መፀ ሳቤላ ቢዚ ኾነ በብሰዓቱ ትድውለለይ ዝነበረ ተቋረፀ ግን ከዓ
ብጣዕሚ ፍቂራትኒ ስለ ዝነበረት ናይ ግድን ኣብ ሓደ መዓልቲ ንሓደ ሰዓት ዝኣክል ንራኸብ እሞ ዝለመድናዮ ነገር ጌርና ንፈላለ ኣነ ግን እዚ ነገር ስለ ዘይተፈተኽዎ ንዓይ ገዲፋ ምስ ኣፍቃሪኣ ግዚኣ ክትሕልፍ ዝሓሰበት ተሳኺዓ ክትከድን ነገርክዎ እሳ ግን ፍጹም ዘይተጸበኾ መልሲ ሃበትኒ ንዑ ከም ዘይተፍቅረን ንዓይ ከም ተፍቅረኒ ነጌራ እቲ ሓቂ ነቲ ሓደ ኣፍቃሪኣ ነጌራ ምሳይ ክትቅፅል ከም ትደሊ ነገረትኒ ኣነ ኸኣ እዚ ነገር ስለ ዘይደሊ ብዙሕ ክመኽራ ጀመርኩ መጨረሽኡ ምስማዕ ምስ ኣብየት ከም ዘይደልያ ከም ዘየፍቅራን ነገርክዋ እዚ ምሰልክዋ ግን ሕማቕ ነገር ተዛረበትኒ ምሳይቲ እዚ ኮይና ህይወታ ከም ተጥፍእ ነገረትኒ በዚ ኸኣ ብጣዕሚ ተጨናነቕኩ እንታይ ክውስን ከም ዘለኒ ጨኒቑኒ ኣሎ እሞ እንታይ ክገብር ትምኽርኒ